so grand. From the reaches heights to Tour de France, you conquer every land with courage and resilience. سلام كما تخونو كبرات تخطاتلتي سي ام اكسترا شو علتاو زينا سبورت حزنا لكم قريبنا لنا نمكتتالكم بخبر نعدم ናይ ኤሊት ደቂ ኣንስትዮ ትሕቲ 23 ተቐረድምቲ ቀዳም 12 ጥቅምቲ ካብ ኤልዶሪ ተበጊሱ ኣብ ኤቲኤም ዝዛዘም ናይ 104.4 ኪሎ ሜትር ርሕቀቴና ተቓሊለን ከም ዝፍለጥ ሃገራዊት ጋንታ ኤርትራ ነዚ ውድድር ኣብ 2018 ብብስራት ገብረ መስቀል ኣብ ሰዓበት ዓመት እውን ብሞሳና ድበሳይ ድሕሪ ምዕዋታ ኣብ ዝሓለፈ 4 ዓመታት ነዚ ናይ ቸርኪቶ ውድድር ክትዕወተሉ ይከኣለትን ነይራ ሎሚ ዓመት ነቲ ዝነበራ ጽምኢት ሩውዶ ትኸውን ዝብል ዛዕባታት ብኣዊኡ ተላዒሉ ይኹን እምበር እተን ኣብ ናይ ግዜን ምትሕዋስን ሰናፋት ኮይነን ዘይቀረባ ኣባላት ሃገራዊት ጋንታ ቅሳነት ወልደ ሚካኤል ኣድያም ዳዊት ሱሳን ፍሳሄ ሚለና የፌታ ኣብ ጽቡቕ መና ብምንባርን ነተና ፕሮፌሽናል ውድድራት ዓለምና ብዙሕ ዓውታ ዝተጎናጸፋ ደቡብ ኣፍሪቃዊት ኣሽሊ ሞል ማን ቻምፒየን 2022 ግብፃዊት ኢብቲሳም ዛይድ ኣሕመድ ሓዊስካ ካብ 18 ሃገራውያን ጋንታታት ብጠቕላላ 36 ተቐረድምቲ ሓያል ብድሆ ከም ዘጋጥመን ብኣግኡ ተገሊጹ እዩ ልዕሊ ማንም ግን ስግኣት ከይትፈጥር ብግቡእ ንኸይትመልቕ ከከታተላ ዝነበረን ደቡብ ኣፍሪቃዊት ኣሽሊ ሞልማንያ ምክንያቱ እታ ደቡብ ኣፍሪቃዊት ኣብ ዝሓለፈ 10 ዓመታት ኣብ ደረጃ ፕሮፌሽናል ካብ ኮንቲኔንታል ክሳብ ምስ ናይ ወርልድ ቱር ተመክሮ ነይርዋ እዩ ንሳ ክልተ ግዜ ኣብ ጁሮ ዲ ኢጣልያ ዙር ሎምባርዲን 4 ግዜ ተዓዋት ቻምፒዮን ኣፍሪቃ ናይ ጽርግያ ውድድር ሰኒድያ ድሕሪ 9 ዓመት ብምምላስ ሃገራዊት ጋንታ ደቡብ ኣፍሪቃ ወኪላ ኣትያ ስለዝኾነ እታ ተቐዳዳሚት ምስ ትጸንሐ ብዙሕ ተመክሮታት ነቲ ዘገምታዊ ጉዕዞ ሃንደበታዊ ስካቶ ብምግባር ውድድር 16 ኪሎ ሜትር ምስ ተላዕሉ ሃዲማ ድሕሪ ፍጻሜ ዓባይ ጉጅለ ፋሕ ጭንግራ ክትብል ግዜ ወሰደላን ኣድያም ሱዛናን ዝርከበ ናይ ሩዋንዳ ደቡብ ኣፍሪቃን ዝርከበ እንከኣ ደድሕሪኣ ከርክብኣ ኣንፈትና ምስቲ ዝነበረ ናይ መሸምቦባ ንፋስ ሓሳብ ልበን ክሰምረለና ይከኣልን ነቲ ርሕቀት ከኣታ ነብሳ ኣምባሳደር ቻምፒዮን ኣፍሪቃ ዝብል ቅጽል ስም ሂባታ ዘላ ኣብ ደረጃ ሙሉእ ፕሮፌሽናል ቅድም ምሽክለታ ቃንስትዮ ምስ ክለብ ኤጂ ኢንሹራንስ ሶዳል ቲም ተቀዳደም ደቡብ ኣፍሪቃዊት ስና ነኺሳ ካብ ግዜ ናብ ግዜ ዝነበራ ፍልይ ዓቂባ ብምጉዓዝ ነተን ስዕባኣ ዝነበራ ናይ 7 ደቂቕን 21 ካልኢትን ፍልልይ ብምንጻፍያ ንመበል ሻምናይ ግዜኣ ክብራ ዓቂባ ወፅያ ዘላ በዚ መሰረት ደቡብ ኣፍሪቃ ወርቂ መንገዲ ኣሽሊ ሞልማን ክትረክብን ከላ እታ ናይ ዓበይቲ ዝተገበረ ዛዛ መጽወታዊ ውድድር ካልኢት ኮይና መዛዝ ምሕጻጽ ብምርጋጽ ብሩር መዳልያ ዝተዓወተት ኣድያም ዳዊት ከዓ ቻምፒዮን ናይ 23 ዓመት ኮይና ሱዛን ፍሳሄ ድማ ንሩዋንዳዊት ስዕባን ሽልማት ነሐስ መዳልያ በቅዓ ኤርትራውያን ተቀዳደምቲ ሱዛን ፍሳሄ ሚለና ያፌትን ኣብ ናይ ዓበይቲ ሻድሻይን ሻምናይን ደረጃ ሒዘን ውድድር ምስ ቀዳሞት 10 ክፍጽማን ከለዋ ቅሳነት ወልደ ሚካኤል ከዓ ውድድር ብ 21 ደቂቕን 28 ካልኢትን መበል 23 ደረጃ ሒዛ ወዲኣቶ በዚ መሰረት ብዙሕ ወርቂ ናብ 6 ክቢሉ ድምር ኩሉ መዳልያታት ድማ ናብ 15 በርኪቱሎ ኤርትራ ከዓ ኣብ ቅድሚት ኮይና ብዘይ ዝኾነ ስክፍታ ትቕልሶ ቻምፒዮን ኣፍሪቃ ጽባሕ ኤሊት ተቀዳደምቲ ደቂ ተባዕትዮ ብዘካየዱ ውድድር ክቕጽል እዩ 154.4 ኪሎ ሜትር ዝፋሓዝ ዘሎ ኮይኑ ካብ ኤልዶሪ ተበጊሶም ኣብ ኤቲኤን ዛዝሞዩ መጋረጅኡ ከዓጹ ኣብዚ ውድድር ካብ 10 ሃገራት ዝተዋጽኡ 49 ተቀዳደምቲ ክኾትዮም ኤርትራ ካብ መንገዲ ሄኖክ ሙሉ ብርሃን ናታ መድሃኔ ክትውከል እያ ኑር ኣሕመድ ዓብደልዋሃብ ድማ ኣካል ናይቲ ምድብ ዘሎ እዩ እቲ ልዕሊ ማንም ተስፋ ተነቢሉ ዝርከብ ግን ኣብዚ እዋን እዚ ምስ ክለብ ኣስታና ብምዃን ኣብ ዓበይቲ ናይ ወርልድ ቱር ውድድራት ብምስታፍ ዝናኣል ብቕዓት ዘንጸባርቕን ኣብ ቻምፒዮን ኣፍሪቃ ዝያዳ ብዝሓለፈ ተኸታታሊ ዓመት ጎብለል ኮይኑ ዝወፀ ኤርትራዊ ሄኖክ ሙሉ ብርሃን እዩ ዛዕባ ዝመልኪቶም ምስ ፕሮፌሽናል ተቀዳዳማይ ዝተገብረ ሓፂር ዕላል ሒዝናልኩም ቀሪብና ኣለና እሞ ምሳና ጽንሑ ኤርትራ ኣብ ስፖርት ኣብ ዓቕሚ ከም ዘለዋ በብግዚኡ ዘመዝገበቶ ዓወታት ምስክር እዩ እዛ ምዕባል ትርከብ ሃገራዊ መንስያት ከዓ ዝያዳ ተኪራ ትሰርሕ ብፍላይ ኣብ ሃገራውን ሃገራውን ውድድራት ቅድም ምሽክለታ ዓበይቲ ስጉምታት ከተመዝግብ ጸኒሓ ክሳብ ሕጂ ብደረጃ ዓለም ዝርከቡ ኣትሌታት ማለት ኣብ ቱር ዲ ፍራንስ ማልያን በስዕ ዓቐብ ዝለበሰ ዳንኤል ተክለሃይማኖት ድሒሩ ሕድሪ ብምቕባል ነቲ ሃገርነት ዘይብፅሕ ዝመስል ዙር ፈረንሳ ናይ ሽኳ ቀጠልያ ማልያ ተዓዊቱ ዝወፀ ቢንያም ግርማይ ከምኡውን ካልኦት ብዙሓት ቻምፒዮን ኣፍሪቃን ዓለምን ዝዓጥሩ በብእዋኑ ኣፍርያ ኤርትራ ካብ 2010 ጀሚራ 8 ግዜ ዘየከራኽር ቻምፒዮን ምሽክለታ ኣፍሪቃ ጎብለል ኮይና ብምውፃእ ኣብ ዓለም ደረጃ ኣገራሚት ኮይና ትርከብ ሓያሎ ተቐዳደምቲ ካብታ ምብራቕ ኣፍሪቃዊት ሃገር ናብ ጋንታታት ኮንቲኔንታል ፕሮ ኮንቲኔንታል ወርልድ ቱር ብምጽባር ታሪኻዊ ምስራሕ ይርከብለው ኤርትራውያን ተቐዳደምቲ ምሽክለታ ብሓቂ ደረጃኦም ይወስኹ ኣለው እዚ ድማ ንቑላትና ዓብይ ድርኺት እዩ ውፅኢት ናይ ዝሓለፈ ሒደት ዓመታት ኩሉ ሰብ ናብ ላዕሊ ንኽበጽሕ ቀንዲ ምንጪ እዩ ኣብ ቁኑዕ መንገዲ ኢና ዘለና ክብል ክልተ ግዜ ቻምፒዮን ኣፍሪቃን ብሉስ ተቐዳዳማይ ምሽክለታ ኣፍሪቃ 2023 ሄኖክ ሙሉ ብርሃን የርእስ ኣነም ቢንን ኣዕሩኺና ኣብ ስዊዘርላንድ ኣብ ዝርከብ ማእከል ቅድም ምሽክለታ ዓለም ይሽኣይ ብሓባር ሰልጢና ንሱ ሓደ ካብቶም ንዓወት ጾምኡ ሰባት እዩ ከዓ ይብል እቲ ዘገርም ግን እዚ ወዲ 24 ዓመት ተጻዋታይ ፍሉይ ዝኽሪ የካፍል ኣብታ ቢንያም ግርማይ 27 መጋቢት 2022 ኣብ ጄንት ወቨልገም ኣብ ዝተኻየደ ክላሲካል ውድድር ዝዓተራ ፋልሜቱ እንኮ ጸሊም ኣፍሪቃውነት ክብሪ ዝበቕዕ ዝብል ባብ ዝተኸፈተሉ ኣጋጣሚ ንሱውን ሞራሉ ከበርኽ ምኽንያት መንባሩ ይገልጽ በዚ መዳይ ከዓ ነዚ ውዳን ሳሳይ ግዜ ዓወት ሒዙሉ ክመጽእ ሙሉእ ምድላዋት ገይሩ ይኣቱ ምህላ
ምህላው ሓቢሩ ኣብዚ ካብ 2001 ናትሒዙ ዓመታዊ ዝካየድ ወቕታዊ ውድድራት ሄኖክ ብተኸታታሊ ብምዕዋት ሻውዓይ ኤርትራዊ ቻምፒዮን ኣፍሪቃ ኮይኑ ቅድሚኡ ዳንኤል ተክለሃይማኖት 2010 ናትናኤል ብርሃነ 2011 2012 ተስፎም ዕዋ ማርያም 2013 2016 ኣማኑኤል ገብረ እግዚአብሔር 2018 መቕሰብ ደበሳይ 2019 ቻምፒዮን ክብሉ ክኢሎም እዮም ኤርትራ ኣብዚ ውድድራት 9 ግዜ ብተኸታታሊ ቻምፒዮን ከተብል ክኢላ እያ ሽሑ እኳ እዚ እንተኾነ ግን ኤርትራ ነዚ ካብ 2010 ናትሒዛ ዝተዓወተትሉ ቻምፒዮን ኣፍሪቃ ኣብ ዝተፈላለዩ ዓበይቲ ናይ ግራንድ ቱር ውድድራት ዝተሳተፉ ከም ሞሮካዊ ዓድል ኣርባዩ ሩዋንዳዊ ሞየስ ሙጉሻ አንጎላ ብሩኖ ኣራውጆ ደቡብ አፍሪካዊ ካሉም ኤርሚስቶን ብራንደን ዶውነስን ሞሪሳቪያን ሃንሶን ማታምበ ኣሌክሳንደር ማዮሪ ካብቶም ዝናብ ምንቅስቃስ ከርኢ ዝኽእሉ ተባሂሎም ብቐዳምነት ዝጥቀሱ እዮም ሄኖክ ዘውድን ተደፊኡ ድማ ሓድሽ ታሪክ ክገንፅልን ዳግማይ ዝበለ ተቀዳማይ ዝብል ክብሪ እውን ክበቅዕ ዕድል ክህልዎ እዩ ሰናይ መዓልቲ ይግበሮ እዛ ወሳኒት ውድድር 1527 ሜትር ብራኸ ዘለዋ ኮይና ክትቀርብ ኣባል ሃገራዊት ጋንታ እንግሊዝ ሳካ ናብ ሄልሲንኪ ሃገሩ ዝህልዋ ጉዕዞ ብሰንኪ መጉዳእቲ ከም ዝተረፈት ሓቢሩ እዚ ናይ ክንፈት ከዓያ መጀመርያ ናይ ሰሙንታ ጋንታ ብግሪክ 2-1 ዝተሰዓረትሉ ግጥም ኣብ ጅማቱ ዘጋጠሙ ማረምቲ ብኣግኡ ንምሕዋይ ናብ መስርዕ ኣርሰናል ክምለስ እዩ ብተወሳኺ ተጻዋታይ ሊቨርፑል ክሪቲስ ጆንስ ምስታ ሃገራዊት ጋንታ ይክህልው እዩ 22 ኣባላት ዝሓወፈት ሃገራዊት ጋንታ ሰንበት ዝካየድ ጾታ ዩኤፍ ኔሽን ሊግ ኣንጻር ፊንላንድ ነጥቢ ንምዝጋብ ክትሕልን እያ እዚ መስፈርቲ ሳካን ሓድሽ ዓመት ስፖርት ሓይሉ ጅማሩ ዘካየደት ጋነርስ ዓብ ጽልዋ ከም ዘምጸላይ ትንተን ኣርሰናል ኣብዚ እዋን ምስ ማንቸስተር ሲቲ ብናይ ተመሳሳሊ ነጥቢ ጸብለልታ ሸቶ ተበሊጻ ኣብ ሳልሳይ ደረጃ ፕሪምየር ሊግ ደረጃ ክስራዕ ከላ ካብ መራሒ ሊቨርፑል ድማ ብሓደ ነጥቢ ድሕር ኣላ ኣርሰናል ንኹነታት ኮኸብ ተጻዋታይ ኣብ ዝያዳ በመገምጋም ኣብ ቁልጡፍ መሕዋይ ክትሰርሕ ክትጓያ በዚ መሰረት ካብ 19 ጥቅምቲ ካብ ሜዳ ወጻኢ ምስ ቦርማውዝ ኣብ ዘለዋ ጸወታ ሳካ ከም ዘይርክብ ይንገር ኣብ መወዳእታ ዝሓለፈ ዓመት ካብ ሊቨርፑል ዝተፋነወ ማቲፕ ኣብ መበል 33 ዓመት ዕድሚኡ ካብ ኩዕሶ እግሪ ጥረውታ ከም ዝወጽእ ኣፍሊጡ እዚ ናይ ማእከላይ ተኸላኻላይ ኣብታ ክለብ ን8 ዓመታት ብምጽናሕ ቻምፒየን ሊግ ፕሪምየር ሊግ ኤፍኤ ካፕ ዋንጫ ኤፍኤልን ሱፐር ካፕን ዓቲሩ ይኹን እምበር ምስ ቀያሕቲ ዝነበሩሉ ግዜ ኣብ መወዳእታ ዘጋጠሙ ተደጋጋሚ ማረምቲ ዓዲ ውዒል ኮይኑ ማቲፕ ምስ ቀያሕቲ ኣብ ዝነበረሉ እዋን ብድምር 16 መጉዳእቲ ጋጢሞ እቲ ዝኸፍአ ኣብ 2023 2024 ኣብ ቅድሚት እግሩ ዘስካሕክሕ መቕደድቲ ምስ ኣጋጠሙ እዩ ከም ውጽኢት ድማ ምስታ ክለብ ናይ መወዳእታ ጸወቱ ኣብ ወርሒ ታሕሳስ 2023 ኣብ ልዕሊ ፉላም 4-3 ኣብ ሰዓረትሉ ጸወታ ዝነበረ እዩ ሰነዳት ናይ ጸወታ ከም ዘነጽሮ ማቲፕ ኣብ መንጎ 2009 2016 ምስ ሻልክ ተጻዊቱ ኣብ 2011 ንሽልማት ዲኤፍፒ ፖካል ተዓዊቱ ኣብ መንጎ 2010 2015 ብድምር 27 ጸወታታት ንካሜሩን ወኪሉ ተጻዊቱ ኣብ ዋንጫ ዓለም 2014 ሃገሩ ብብራዚል ኣብ ዝተሰዓረትሉ ግጥም ሸቶታት ኣመዝጊቡ እንተኾነ ግን ገና እንከሎ ይሞራሉ ተንኪፉ ብኡ መዳይ ከዓ ካብ ሃገራዊ ጸወታታት ተኣልዩ ካሜሩናዊ ጁኤል ማቲፕ ድሕሪ ጡረታ መውጽኡ ግዚኡ ናይ ላይሰንስ ትምህርቲ ስልጠና ወሲዱ ብኡ ከም ዝሰርሕ ይሕበር ብተወሳኺ እውን ምስ ፕሬዚደንት ፌደሬሽን ካሜሩን ዘሎ ሳሙኤል ኤቶ ተላዚቡ ኣብ ኩዕሶ እግሪ ናይ ሃገሩ ለውጢ ከምጽእ ዝለዓለ ብቕዓት ከም ዘለዎ እውን ይግለጽ እዩ ናይጄርያ ምስታ ኣብ ኩዕሶ እግሪ ድኽምቲ ምዃና ዝእምነላ ሊብያ ዘካየደቶ ጸወታ እንደገፍታ ኣጉያ ነዚ ምርኮስ ብምግባር ከኣንጻር ሞሮኮን ደቡብ ኣፍሪካን ከመይ ኢለ ክትዕወት ትኽእል ዝብል ናዕቢ ተላዒሉ ኣሎ እቲ ብሳንኪ ማህረም ተኣልዩ ዝርከብ ቪክቶር ኦሲሜን ዝቕጽል ጸወታ ክስለፍ ከም ዘለዎን ኣደም ኦላ ሉክማን ሓላፍነት ከም ዝጎደለዮም ዘገፍታ ዘማርሩ ሱፐር ኤግልስ ኣብ መጻረይ ዋንጫ ኣፍሪካ 2025 ኣንጻር ሊብያ 1-0 ዋላ እኳ ተዓወት እምበር ደገፍታ ግን ከም ዘይተሓጎሱ እዮም ዝገልጹ እቲ ግጥም ን85 ደቂቕ ብዘይሸቶ ድሕሪ ምጉዓዙ ኣዝዮም ከብዶም ሓቂፎም ከታተልዎ ተገዲዶም እዮም ይኹን እምበር ካፋ ላዚዮ ፍሳያዊ ደለቤሽሩ ንሃገሩ ሸቶ ብምዝጋብ ውፃእ መዓት ክትገብር ተዋሲኡ እታ ምዕራባዊት ኣፍሪቃዊት ሃገር ብኣሰልጣኒ ኣውጉስቲን ኣውጓቮን ትምራሕ ኣብ ምድብ ዲ ካብ ዘካየደቶ 3 ጸወታታት 7 ነጥቢ ኣዋህሊላ ኣላ ብብቕዓት ክለቦም ከም ዘይተመሰጡን ብዛዕባ እታ ጋንታ ዘለዎም ስክፍታ እውን ንግዳም ኣውፂኦም ይርከቡ እዛ ጋንታ ብቕልጡፍ ኣሰልጣኒ የለይ ኣሎ እዚ ዘሎ ብቕዓት የብሉን ከም ኣልጀርያ ደቡብ ኣፍሪቃ ዝኣመሰላ ጋንታታት ክውድኣና እየን 100% ፕሮፌሽናል ተጻውቲ ዘለዋ ሱፐር ኤግልስ ምስ ጋንታ ሊብያ ብኸም ዝጋብ ምፍለያ ማዕረ ክንደይ ተደርብያን ዘይጠቅምን ምዃና ኣርያትና ክብሉ ነታ ሃገራዊት ጋንታ ምትዕርያት ለውጢ ኣብ ዓላምን ክትገብር ምስ ናይ ውርደት ኣብ ዝተፈላለዩ መርባት ሓበሬታ ጽሒፎም ይርከቡ ኣብ ዝሓለፈ ወርሒ ኣብ መጻረይ ዋንጫ ዓለም 2026 ኣንጻር ፓራጓይ ዝተሰዓረት ብራዚል ኣብ ዝቕነ ግን ኣብ ልዕሊ ቺሊ ዓወት ብምዝጋብ ደገፍታ ሰራሲራ ብራዚል ካብ ኢጎር ጀሱስን ሉዊስ ሄንሪክን ዝረኸበተን ሸቶታት ኣብ ናይ ዙር መጻረይ ግጥማት ኣገደስቲ 3 ነጥቢ ከተውሕስ በቂዓ ኮኸባት ቃይ ሪያል ማድሪድ ብራዚላዊ ቪኒሲየስ ጁኒየር ኣብ ዘይነበረሉ እዋን ቦታፎጎ ሄንሪክን ጀሱስን ንጋንታ ዶሊቫል ጁኒየር ብዘይቲ ተጻዋታይ ዓለምና ክጽወት ከም ዝከኣላ መስኪሮም ድሕርቲ ብኮኸባት ውሽጢ ዓዲ ዝተራእየ ተኣምራታዊ ዓወት ፕሬዚደንት ብራዚል ሉዊስ ኢናሲዮ
ሉላ ዳ ሲልቫ ሰሌካኦ ኣብ ክንዲ ካብ ኤውሮጳ ዝርከቡ ፕሮፌሽናል ተጻወቱ ውክል ካብ ናይ ገዛ ርእሳ ሊግ ዝርከቡ ዝያዳ ከተኽትት ከም ዘለዋ ኣስሚሩሉ እቲ ፕሬዚደንት ብራድዮ ዝገበሩ ዕላል እቶም ኣብ ወጻእ ዘለዉ ካብቶም ኣብዚ ዘለዉ ዝሓሹ ይኮኑን ኣብ ብራዚል ተመሳሳሊ ብቕዓት ዘለዎም ንፉዓት ተጻወቱ ኣለዉ ከምቶም ኣብ ወጻእ ዘለዉ ስለዚ ነቶም ኣብ ዘለዉ ዕድል ሃቦም ክብል ተማጊቱ ሉላ ወሲኹ ኣብ ዝቐረበ እዋን ምስ ፕሬዚደንት ፌደሬሽን ኩዕሶ እግሪ ብራዚል CBF ከም ዝተራኸበን ኣብ ክንዲ ድሕሪ ኣብ ዓበይቲ ክለባት ሪያል ማድሪድን ባርሴሎናን ዝርከቡ ቪኒሲየስ ሮድሪጎ ሚሊታኦን ኤንሪክን ወይ ራፊኒያ ዝኣመሰሉ ኮኸብቲ ተሓርዩ ነቶም ኣብ ካቢና ፍሉይ ተወቦታት ዘለዎም ክጥምቱ ከም ዝተማሕፀነ ገሊጹ ሴልኮኦ ሩብዓ ሜዳ ምስ ፔሩ ኣብ ካልእ ወሳኒ ጾታ መጻረይ ዋንጫ ዓለም ክትረኽብ እያ ዝኸበርኩም ተኸታተልትና ንሕጂ ሒዝና ዝቐረብና ዓለታዊ ዜና ስፖርት እዚ ክትከታተሉ ጽናሕኩም እዩ ኣብዚ ቅጽል ምክትታልኩም ኣይተቋርጹ ካልእ እውን ስለ ዘሎ ተን 4 ሕግታት ሼር ላይክ ኮሜንት ሳብስክራይብ ኣይትዘልውን ወድሓንኩም አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ